ኣነ ሩታ ሳሙኤል ይበሃል፣ ኣብ ዓዲ እንግሊዝ ድማ ይቕመጥ። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ኣንቀጽ 46 ካቢነ። ቁጽሪ 1፣ ብፕረዚደንት ዝምራሕ ናይ ሚኒስተራት ካቢነ ይህሉ። ቁጽሪ 2፣ ፕረዚደንት ካብ ኣባላትን ዘይኣባላትን ሃገራዊ ባይቶ ሚኒስተራት ክሸይም ይኽእል። ቁጽሪ 3፣ ካቢነ ንፕረዚደንት ኣብዚ ዝስዕብ ይሕግዞ። ሀ፣ ስርሓት መንግስቲ ኣብ ምምራሕን ምውህሃድን ምክትታልን። ለ፣ ናብ ሃገራዊ ባይቶ ዝቐርብ ሃገራዊ ባጀት መንግስቲ ኣብ ምጽናዕን ምድላውን። ሐ፣ ናብ ሃገራዊ ባይቶ ዝቐርብ ንድፊ ሕግታት ኣብ ምጽናዕን ምድላውን። መ፣ ፖሊሲታትን ውጥናትን ኣብ ምጽናዕን ምድላውን። ቁጽሪ 4፣ ፕረዚደንት ንኣወዳድባ፣ ንኣሰራርሓ፣ ንዕማማት ስነ ምግባርን ካቢነ ቤት ጽሕፈት ፕረዚደንትን ዝምልከት መምርሒ የውጽእ። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና።